ሰባት ነታ ዝጥቀሙላ መኪኖኦም ኣብ ዓመት ወይ 2 ዓመት እንዳተፀበዩ ሰርቪስ ይገብሩላ። ከምኡውን ኣብቲ ዝነብሩሉ ገዛ ብግቡእ ግዜ እናተፀበዩ ሕብሪ ምልካይ፣ ጨርቂ ሶፋን መጋረጃን ምቅያር ከምኡውን ገለ ናውቲ ገዛ ብምውጋድ ነቲ ገዝኦም ናብቲ ቀደም ዝነበሮ ፅባቐ ይመልስዎን ኣብ ፅቡቅ ገዛን ይነብሩን። ዝኾነ ይኹን ኣገልግሎት ዝህብ ነገር ይበሊ፣ ይደክም፣ ሓደ ግዜ ድማ ይበላሾ እዩ። ስለዚ እቲ ንብረት ቀፂሉ ከገልግለካ እንተደሊኻ ምፅጋንን ምሕዳስን ካልእ ኣማራፂ ዘይብሉ ምርጫ እዩ። ሓንጎል ወዲ ሰብ እውን ብተመሳሳሊ ብሰንኪ ስራሕ፣ ትምህርቲ ከምኡውን ብዝተፈላለዩ ጉዳያት ይደክም እዩ። ክደክም ከሎ ድማ ነዞም ዝስዕቡ ምልክታት የርኢ። ምርሳዕ፣ ምጭናቕ፣ ስምዒታዊ ምዃን፣ ንምውሳን ምሽጋር፣ ሓደ ግዜ ድማ እቲ ነገር ክዓቢ ከሎ ክሳብ ረስኒ ርእሲ ዘብፅሕ ይኸውን። ልክዕ ኣብዚ እዋን እዚ ንሓንጎልካ ክትከናኸኖ እንተደሊኻ ብቕልጡፍ ስጉምቲ ክትወስድ ኣለካ። እዚ ከዓ ንሓንጎልካ ምሕዳስ እዩ። ሎሚ ምሳይ ኮንካ ንሓንጎልካ ንምሕዳስ ዝሕግዙ ብሳይንስ ዝተረጋገፁ 10 ሜላታት ክንርኢ ኢና። እዚኦም ድማ ናብ ንቕሓት፣ ምዝካር፣ ብግቡእ ምሕሳብ፣ ምዝማድ ከምኡውን ውሳነ ብግቡእ ምውሳድ፣ ስምዒታትካ ምቁፅፃርን ነገራት ብቕልጡፍ ምርዳን ክትኽእል ይገብሩኻ። በዚ ከዓ ነቲ ዓቕሚ ሓንጎልካ መሊስካ ብዝግባእ ክትጥቀመሉ ትጅምር። 10ቲኦም ነጥብታት ኣዝዮም ኣገዳሲ ስለዝኾኑ ክሳብ መወዳእታ ክትከታተለኒ ብኽብሪ ዕድመካ። እዛ ቪድዮ ንብዙሓት ሰባት ንክትበፅሕ ላይክ ብምግባር ጀምር። ከምኡውን ስድራናይ ዝቁም ነገር ቻናልና ተዘይኮንካ ሰብስክራይብ ብምግባርን ናይ ደወል ምልክት ብምንካእን ኣባል ስድራ ቤትና ኩን። ሕጂ ብቐጥታ ንሓንጎልና ንምሕዳስ ናብ ዝሕግዙና 10 ሜላታት ክንሰጋገር ኢና። መጀመርታ ግን ኣሰራርሓ ሓንጎልና ክንፈልጥ ኣለና። ሓደ ብዙሕ ነገር ክሰርሕ ዝኽእል መኪና ብሚልዮናት ብምግዛእ ጥራሕ ኣጠቓቕምኡ እንተዘይፈሊጥናዮ ቦታ ካብ ምፅባብ ሓሊፉ ዝህበና ረብሓ የለን። ሓንጎልና እውን ከምኡ እዩ። ኣሰራርሑ እንተዘይተረዲእናዮ ብዝግባእ ክንጥቀመሉ ኣይንኽእልን ኢና። ስለዚ ኣሰራርሑኡ ምፍላጥ ኣዝዩ ወሳኒ እዩ። ክፍልታት ሓንጎልና መብዛሕትኡ ግዜ ኣብ 2 ይምቀሉ። ኮንሽስ ወይ ድማ ንቑሕ ሓንጎል ከምኡውን ሳብ ኮንሽስ ወይ ድማ ስውር ሓንጎል። እቲ ንቑሕ ክፋል ሓንጎልና ብንቕሓትን ብምስትውዓልን እንገብሮም ነገራት ዝቆፃፀር እዩ። ንኣብነት ንመጀመርታ ግዜ መኪና ክንዝውር ከለና ወይ ሓድሽ ነገር ክንጅምር ከለና ንነገራት ብምስትውዓልን ብፍላጥን ኢና ንገብሮም። እቲ ስውር ክፋል ሓንጎልና ድማ ሓይሊ ልምዲ ዝሃንፅን ንልምድታትና ዝቆፃፀርን ክፋል ኣእምሮና እዩ። መብዛሕትአና ሰባት እንጥቀመሉ እዚ ክፋል ሓንጎልና እዚ እዩ። ከም ልምዲ እንገብሮም ነገራት ንኣብነት ምሕፃብ፣ ምብላዕ ከምኡውን ካልእ ብዘይ ምሕሳብ እንገብሮም ተግባራት በዚ ስውር ክፋል ሓንጎልና እዮም ዝፍፀሙ። ስለዚ እቲ ስውር ሓንጎልና 95% ካብ ሂወትና ክቆፃፀሮ ከሎ ንቑሓት እንኸውነሉ ሂወት ግን 5% ጥራይ እዩ። ሕጂ ብዛዕባ ሓንጎል ምልዋጥ ክንዛረብ ከለና ኣብቲ ስውር ክፋል ኣእምሮና ኢና ነተኩር። ምክንያቱ ንዕኡ ንምሕዳስ ምስ እንኽእል ንሓንጎልና ሓዲስናዮ ማለት ስለዝኾነ እዩ። ስለምንታይ? ምክንያቱ እቲ ስውር ክፋል ሓንጎልና ንልምድታትና እዩ ዝቆፃፀር። ሂወትና ድማ መብዛሕትኡ ግዜ ማለት 95% ብልምዲ እዩ ዝምራሕ። ክንበልዕ፣ ክንሰቲ፣ ኣስናንና ክንሕፀብ ኩሉ ነገራት ብልምዲ ኢና ንገብሮ። ስለዚ ነዞም ልምድታት እዚኦም ንምቕያር ነቲ ስውር ክፋል ሓንጎልና ምቕያር የድልየና። እቲ ስውር ሓንጎልና ልክዕ ከም ወረቐት እዩ። ፅቡቕ ይኹን ሕማቕ ዝመፆ ነገር ይምዝግብ እምበር ባዕሉ ከመዛዝን ኣይኽእልን እዩ። በዚ ምክንያት እዚ ድማ እቲ ንቑሕ ክፋል ሓንጎልና ኣድልየና። ንቑሕ ኮይንና ተጠንቂቕናን እንታይ ከም እንእትወሉ ንምምራፅ ማለት እዩ። እቲ ስውር ክፋል ኣእምሮና ክሳብ 7 ዓመትና ኣዝዩ ክፉትን ዝመፀ ዘበለ ዝምዝግብን እኳ እንተኾነ ድሕሪኡ ግን ብውሑድ ጥራይ ነገራት ዘእቱ። ስለዚ ሕጂ እንገብሮ ነገር ኣብቲ ስውር ሓንጎልና ተመዝጊቡ ዘሎ ዘይንደልዮ ነገር ምውፃእን ንዓና ዝጠቕመና ነገር ምእታውን እዩ። ሓደ ክትዝክሮ ዘለካ ነገር እንተሎ ሓንጎል ምሕዳስ ናይ ሓደ ለይቲ ለውጢ ኣይኮነን፣ ናይ ባዕሉ ግዜ ዝወስድ ስለዝኾነ ብትዕግስቲ ነዞም ምንጠቕሶም ነገራት ክትገብሮም ኣለካ። ሕጂ ብቐጥታ ንሓንጎልና ንምሕዳስ ናብ ዝሕግዙና 10 ነጥብታት ክንሰግር ኢና። እቲ ቀዳማይ ምልላይን ምፅሓፍን። እዚ ናይ መጀመርታ ደረጃ እዩ። ኣብ ሂወትካ ዘለው ዘዳኽሙኻ ዘለው ነገራት ፈሊኻ ፀሓፎም። ብዛዕባ ርእስኻ ዘለካ ሕማቕ ኣረዳድኣ ለሊኻ ፀሓፎ። ሓደ ሕሙም ሓሚመ ጥራይ እንተበለ መድሓኒት ኣይረክብን። በኣንፃሩ ግን እቲ ቀንዲ ዘሕመሞ ዘሎ ቦታ ክገልፅ ኣለዎ። ከምኡውን ንስኻ ንሓንጎልካ ክትሐድሶ እንተደሊኻ መጀመርታ
اتزفرسن زعرقن كفال كتفلو لك نزل مقبار دما زعدا ورقات هدالو دحريو سابات بزعبا خزاربو زحاسبو زمسلك حما نجر نرس خزلك قمت دخمتك كتم حيشت تدل نجرات كل بقلص صحافو قصيلك نت صحافك نجر بمنتي تغيرو خم تدليل لي صحافو نابنت تسرق انت نيركا كم مسرع مقراز طراي زيكونس ናብ ሰባት ምሕጋዝ ከም ምዕባል ጌርካ ረኣዮ ስለዚ ነዞም ድኽመታትን ጌጋታትን ምቁራዝ ጥራይ ዘይኮነስ ኣብ ክንዶም ክትኮም ትደሊ ባህርያትን ጥንካረታትን ጽሓፍ ካልኣይ ንርእስኻ ጽቡቕ ነገራት ምንጋር እዚ ቀስ ብቐስ ንዓኻ ፖዚቲቭ ኢነርጂ ክህበካ እዩ ድግግም ኩሉ ግዜ ለውጢ ከም ዘምጽእ ኣስተውዕል ነቲ ንርእስኻ ትነግሮ ጽቡቕ ነገር ብስምዒትን ብእምነትን ክትዛረቦ ከለኻ ድማ ዝያዳ ሓይሊ ትረክብ ብዙሓት ሰባት ነዚ ይኣምንዎን እዮም ብምዝራብ ጥራይ ለውጢ ኣይመጽእን ክብሉ ይኽእሉ እዮም እዚ ሓቂ እኳ እንተኾነ ካብቶም ኣገደስቲ ነገራት ሓደ ግን ንሱ እዩ ኣብ ምድሪ ዓበይቲ ነገራት መብዛሕትኡ ግዜ ውጽኢት ናይ ንኣሽቱ ነገራት እዮም ሳልሳይ በኣእምሮኻ ምስኣል ወይ ድማ ቪዥዋላይዜሽን ሓንጎልና በዚ ኣገባብ እዚ ክነጥፍን ክልምልምን ይኽእል ካብቲ ንወዲ ሰብ ትወሃቦ ዓብዪ ሓይሊ ሓደ ቪዥዋላይዜሽን እዩ እቲ ትስእሎ ነገር ሕማቕ እንተኾይኑ ጉድኣት እውን ከምኡ እቲ ትሓልሞ ነገር ጽቡቕ እንተኾይኑ ግን ንምሕዳስ ሓንጎልካ ዓብዪ ተራ ይጻወት ራብዓይ ብንቑሕ ሓንጎል ምቅላስ ሓደ ነገር ካብ ተግባር ናብ ልምዲ ንኽቕየር 21 መዓልቲ ብንቑሕ ሓንጎል ወይ ድማ ኮንሽስ ማይንድ ክትገብሮ ከም ዘለካ ይንገር እዚ ግን ቀሊል ኣይኮነን ምስልቻውን ድኻምን ከምፀልካ ይኽእል እዚ ድማ ዝተጸበኻዮ ክኸውን ኣለዎ ምክንያቱ ንቑሕ ክፋል ሓንጎልካ ብዙሕ ሓይልን ጉልበትን ዝጠልብ እዩ ሓምሻይ እኹል ማይ ምስታይ እዚ ካብቲ ትገመቶ ንላዕሊ ንሓንጎልካ ንምሕዳስ ኣዝዩ ኣገዳሲ እዩ ስለምንታይ ምክንያቱ ሓንጎልና ንክንቀሳቐስ ዝጥቀመሉ ሓይሊ ብኦክሲጅንን ማይን ዝመጽእ እዩ ስለዚ ኩሉ ግዜ ሃይድሬትድ ምዃንካ ረጋግጽ ሻድሻይ ከባቢኻ ምቕያር እዚ ማለት ገዛኻ ወይ ዓድኻ ቀይር ማለት ኣይኮነን ንኣብነት ኣብ ክፍልኻ ዘሎ ዓራት ጣውላ ወይ ካልእ ናውቲ ቦትኦም ምቅያር ማለት እዩ እዚ ሓንጎልካ ካብቲ ዝለመዶ ስርዓት ወፂኡ ክነቅሕ ይገብሮ ንኣብነት ኣብ ናይ ስራሕ ጣውላኻ ፊልም ምርኣይ ልምዲ እንተሃልዩካ ወይ ኣብ ዓራትካ ምብላዕ ልምዲ እንተገይርካዮ ሓንጎልካ ነቲ ቦታ ምስቲ ሕማቕ ልምዲ ዘዛሚድዎ ኣሎ ስለዚ ነቲ ኣቀማምጣ ብምቕያር ነቲ ሕማቕ ልምዲ ንምቕያር ትገብሮ ቃልሲ ክትቀጽሎ ትኽእል ኢኻ ሻብዓይ ስፖርታዊ ምንቅስቓስ እዚ ንቐልጣፍ ሓንጎልካ ብጣዕሚ ዓብዪ ፍጥነት እውን ይውስኽ ስፖርት ክትሰርሕ ከለኻ ሓንጎልካ ናይ ሓጎስ ሆርሞናት ከምኡውን ንቕሓት ዝህቡ ሆርሞናት የመንጩ ሻምናይ ኣመጋግባኻ ምምዕርራይ ሽኮር ዝበዝሖ ምግብታት ከምኡውን ሽጋራን መስተን ንሓንጎልካ ይጎድእዎ ምክንያቱ ሓንጎልካ ብግቡእ ንኽሰርሕ ካብ ምግቢ ዝረኽቦም ኒውትረንትስ ኣለዉ ስለዚ ጥዑይ ኣመጋግባ ብምኽታል ንሓንጎልካ ክትሐድሶ ትኽእል ኢኻ ታሽዓይ እኹል ድቃስ ምድቃስ ሓንጎልካ ርእሱ ዝሐድሰሉ ቀንዲ እዋን ኣብ ግዜ ድቃስ እዩ ኣብዚ እዋን እዚ እቲ ንቑሕ ሓንጎልካ ዝተቐበሎ ሓበሬታ ናብቲ ስውር ሓንጎልካ ይሰጋግሮ ስለዚ እኹል ድቃስ እንተዘይደቂስካ ዝተምሃርካዮ ነገር ክትዝክሮ የጸግመካ ዓስራይ ምስጋና እዚ ናይ መወዳእታ ነጥቢ እዩ ንሓንጎልካ ክትሐድሶ እንተደሊኻ ብቐንዱ ምስጋና ከም ልምዲ ጌርካ ሓዞ ነቲ ዘለካ ነገር ምቑፃር ጀምር ኣብቲ ዘይብልካ ነገር ጥራይ ተተኩር ንዘለዎ ይውሰኾ ካብቲ ዘይብሉ ግና እቲ ዘለዎ እውን ይውሰድ ከም ዝበሃል ነቲ ዘለካ ነገር ክትቆጻጸሮ ከለኻ ዝያዳ ይውስኸካ ንሎሚ ዘዳለናዮ እዚ ይመስል ነይሩ እንተፈቲኹማ ጥራሕ ላይክ ስድራና ይዝኦም ነገር ቻልና ተዘይኮንኩም ድማ ከምዚኦም ዝበሉ ቪድዮታት ኣብ ሰሙን 2 ግዜ ንኸበጽሑኹም ሰብስክራይብ ብምግባርን ነታ ናይ ደወል ምልክት ብምንካእን ኣባል ስድራ ቤትና ይኹኑ የቐኒለይ